Tigrinya Deutsch lernen። ሽመን ኣሜሪካ እቲ ሽመን Nomen und Artikel Teil 3 Part 3 በፂሕና። ሕጂ እንታይ ከርእየኩም ደልየ? ፕሉራል ከመይ ምግባር። ሲንጉላር ንኣብነት ሓደ ገዛ ወይ ሓደ ገዛ ሲንጉላር፣ ግን ፕሉራል ብዙሓት ገዛውቲ። ስለዚ ከርእየኩም ደልየ ከመይ ምግባር ኣብ ጀርመን። ቀዳማይ ፕሉራል ብኤ ዝወደኡ እንታይ እዮም? Maskuline Nomen mit den Endungen er, ig, ir, ig, ling, er ማለቱ ማስኩሊን der ዓይነት ወይ ein ዓይነት ዝወደኡ ከም er, ig, ir, ig, ling ወይ er። ገሊኦም ከዓ ኩሉ ግዜ ዘይኮነ ግን ብዙሕ ግዜ oft ነቲ ኣ ኤ ክንገብሮ ኣለና፣ ነቲ ኦ ከዓ እ ክንገብሮ ኣለና፣ ነቲ ኡ ከዓ ኡ ክንገብሮ ኣለና። ኡምላውት ይበሃሉ። ንሪኦ እሞ ንኣብነት ሲንጉላር der Friseur መሻጢ ማለቱ። ነዚኣ ፕሉራል ጥራሕ ኤ የድልየና። ኣብዚኣ ማለቱ Friseure ንገብሮ ኣብ ፕሉራል። ሕራይ der Tag፣ Friseur ከዓ ብእንግሊሽ hairdresser። Der Tag መዓልቲ ማለቱ day፣ Tage ንገብሮ፣ die Tage። ተማሂርናዮ ምሽ? ፕሉራል ኩሉ ግዜ ብdie ኣርቲክል ኣምሊካቲ ሽም እዩ። Und ብኤ ዝወድኡ እዚኦም እዮም። ሕጂ ባል፣ der Ball፣ ኩዕሶ Ball፣ die Bälle ትኸውን። ኣብዚኣ ሕጂ ኡምላውት የድልየና። ኣ ኤ ትኸውን ምሽ? ኣብዚኣ ኡምላውት የድልየና እዩ። እዚ ናይ ምምላድ እዩ፣ ቀሊል ኣይኮነን። ባል Bälle ይኸውን። ኦኬ፣ ጥራሕ ከምዚ ዛክ። Der Tisch ጣውላ፣ ቴብል፣ Tische። Der Lehrling፣ Lehrling ተምሃራይ፣ apprentice or trainee፣ Lehrlinge ንገብሮ። Der König ንጉስ፣ king፣ Könige። ኡምላውት ኣላ ኣብ ሲንጉላር፣ ኣብ ፕሉራል ከዓ ከምኣ ትጽንሕ። Der Offizier መኮንን ረኺበ። Offizier፣ officer። ሕጂ ፕሉራል ብኤ ሕራይ Offiziere ትኸውን። ስለ ወዲኡ ከም er ምሽ? እዚ ኩሉ ከምኡ ዓይነት እዮም። ኣብዚኣ ግን ኡምላውት ኣድልየናን እዩ። ከምኡ እዩ፣ ምምላድ እዩ። ስለምንታይ ከምኡ እዩ ኣይፈልጥን እየ። ከምኡ ተገይራ ቋንቋ ጀርመን። ግን ኣብዚኣ ኡምላውት ኣድልየናን እዩ። Der Offizier፣ die Offiziere ትኸውን። Der Fisch ዓሳ፣ fish ብእንግሊሽ፣ die Fische። Der Hut ከዓ ቆብዕ፣ die Hüte። ኣብዚኣ ሕጂ ኡምላውት ኣድልየና እዩ። Hat ብእንግሊሽ። ቀጽል ከዓ ዝወድኡ ከም ኤ ፕሉራል፣ die meisten neutralen Nomen። ኖይትራል ተማሂርናዮ das ዓይነት ወይ ein unbestimmte Artikel፣ meisten ከዓ ዝበዝሐ ማለቱ፣ ዝበዝሐ ካብኦም። ንኣብነት das Telefon ስልኪ፣ die Telefone። Das Boot ጃልባ፣ boat፣ die Boote። Das Gedicht ፖወም፣ ግጥሚ፣ die Gedichte። Das Ziel፣ Ziel ሽቶ ወይ ዕላማ፣ goal ብእንግሊሽ፣ die Ziele። Das Meer ባሕሪ፣ sea ብእንግሊሽ፣ die Meere። ገሊኡ ከዓ ነቲኦም ኮንሶናንትን verdoppeln ክንገብሮ ኣለና። ማለቱ እዚኦም ኣ፣ ኦ፣ ኤ፣ ኢ፣ ኡ ቮካለ ይበሃሉ። ቮካለ ብእንግሊሽ ቫውልስ። እዚኦም ዘይኮኑ ከዓ ኮንሶናንትን እዮም ወይ ኮንሶናንትስ ብእንግሊሽ። ሕጂ እዚኣ S ኮንሶናንት እያ። ዶፕል S ክንገብራ ኣለና። ክልተ S ክትኸውን እያ። ድሕሪኡ እንደገና ፕላስ E፣ ስለ ፕሉራል ብ E ዝኾነ እዩ። ነዚኦም ዶፕል ክንገብር ኣለና። ንኣብነት Gefängnis፣ das Gefängnis፣ ቤት ማእሰርቲ፣ ብእንግሊሽ ፕሪዝን ወይ ጀይል። ካልእ ዓይነት ኣሎ ከዓ ኣርእየኩም ነይረ፣ Ereignis ንኣብነት ፍጻሜ ወይ ውጽኢት፣ Ergebnis። Ergebnis ከዓ ከምኣ Ergebnis ክትኸውን እያ። ያ። Ergebnisse ክትኸውን እያ ከዓ። Die Ergebnisse ፕሉራል። እንተ ብ S ወዲኣ እታ ቃል ብዙሕ ግዜ ንሰ ንገብሮ፣ ዶፕል S ፕላስ E። ካልእ ከዓ viele einsilbige feminine Nomen፣ die ዓይነት ወይ eine ዓይነት፣ ፕሉራል mit Umlaut እንደገና። ኩሉ ግዜ ኡምላውት ኣድልየና እያ። Viele einsilbige እንታይ ማለቱ? ብዙሕ ቃላት ዝኾነ ብ die ዓይነት Nomen ቃላት፣ einsilbig ከዓ ብሓንቲ ሲላብል፣ ሓንቲ ሲላብል ጥራሕ። ንኣብነት ኣብዚ die Nacht፣ die Hand፣ die Kuh፣ die Stadt፣ die Kunst፣ die Wand፣ die Macht። ሓንቲ ሲላብል እዩ። ኩሎም ዘይኮነ ግን ብዙሕ ካብኦም ዓይነት ቃላት። Die Nacht እንታይ ማለቱ? ለይቲ፣ ናይት፣ Nächte ንገብሮ። ኣረ፣ E ከም ኩሉ ግዜ ኣብዚ ግን እዚኣ ኡምላውት ትኸውን። እቲኣ A ኡምላውት። A ን E ንገብራ ኩሉ ግዜ። ብ die ዓይነት ቃላት፣ ሓንቲ ሲላብል፣ ብዙሕ ካብኦም ቃላት A ን E ንገብሮ። Hand፣ ኢድ፣ Hand፣ Hände ንገብሮ። Kuh፣ ላም፣ ካው፣ Kühe ንገብሮ። Kühe። Die Stadt፣ ከተማ፣ ሲቲ፣ die Städte። Die Kunst፣ ስነ ጥበብ፣ ኣርት፣ die Künste፣ Künste ንብሎ። Die Wand፣ መንደቕ፣ ዎል፣ die Wände። Die Macht፣ ሓይሊ፣ በርትዐ ጽሒፈዮ፣ ግን ማለቱ ብእንግሊሽ ማይት ወይ ፓወር፣ Mächte ንገብሮ። ኦኬ፣ Nächte፣ Hände፣ Kühe፣ Städte፣ Künste፣ Wände፣ Mächte። ኡምላውት ፕላስ E። Alright። ካልእ ዓይነት ፕሉራል ሕጂ ብፕላስ E ዝኾነ ግን ብ N ወይ EN። ንኣብነት ማስኩሊን der ዓይነት ኖመን ዝወድአው ከምዚኦም E፣ ent፣ ant፣ ant፣ ist ወይ or። Der Junge፣ ወዲ፣ ቦይ፣ die Jungen። ኣብዚኣ E ኣላ ምሽ፣ ስለዚ ጥራሕ N ንገብሮ ንፕሉራል። Der Student፣ ተምሃራይ፣ die Studenten። ኣብዚኣ EN ንገብሮ። ስቱደንት። Der Löwe፣ ኣንበሳ፣ ላየን፣ die Löwen። እንደገና E ኣሎና፣ ስለዚ ጥራሕ N የድልየና። Der Pianist፣ ፒያኖ ዝቑዕዕ፣ ፒያኒስት ወይ ፒያኖ ፕሌየር፣ die Pianisten። Der Motor፣ ሞቶር፣ ሞቶር፣ ኤንጂን፣ die Motoren። Der Elefant፣ ሓርማዝ፣ ኤለፈንት፣ die Elefanten። Der Sand፣ ሕጻ፣ ሳንድ፣ die Sande ወይ Sände። ክልቲኡ ክኸውን እዩ። ገሊኡ ብደይ ኡምላውት፣ ገሊኡ ኸኣ ብኡምላውት። ኣነ እዚኣ ጽቡቕ እፈልጣ፣ Sände ንብሎ፣ ግን ክልቲኡ ክኸውን እዩ። ካልእ ኸኣ ብ N EN፣ die meisten femininen Nomen፣ ማለቱ ዝበዝሐ Die ዓይነት ቃላት mit den Endungen ዝወደኡ ከም e፣ in፣ ion፣ ig፣ heit፣ keit፣ schaft፣ tät፣ ung። ንኣብነት die Straße ጎደና፣ street፣ die Straßen፣ n የድልየና። Die Frage ሕቶ፣ die Fragen፣ question። Die Idee መደብ ወይ ሓሳብ ኸኣ፣ die Ideen፣ idea። Die Nation ሃገር፣ nation፣ die Nationen። Die Freundschaft ዕርክነት፣ friendship፣ die Freundschaften። Die Verspätung ደንጓየ፣ ተደንጊኻ፣ ja, tardiness, tardiness፣ die Verspätungen። Die Tür ማዕጾ፣ door፣ die Türen ኸኣ። Besonderheit ገሊኦም እቲ die ዓይነት ቃላት ብin ዝወደኡ ነቲኣ n ዶፕል ክንግብር ኣሎና። ኩሉ ግዜ እንተ en ጌርና፣ ቃል ብen ማለቱ ናይ ኣንስተይቲ እዩ። Der Lehrer ግን die Lehrerin፣ der Sekretär ግን die Sekretärin፣ der Schüler ተማሃራይ ግን die Schülerin ተማሃሪት። ከምኡ እዩ ብጀርመን። ሕጂ እንተ ፕሉራል ግን ክግብር ደሊና ናይ ኣንስተይቲ die Lehrerin፣ መምህር ናይ ኣንስተይቲ ዶፕል n ክንገብሮ ኣለና። ኣብዚኣ ክልተ n ኣድልየና ፕላስ en እንደገና ኸኣ። Sekretärin ከምኣ ዶፕል n ፕላስ en። Schülerin ኸኣ ከምኣ እንደገና ዶፕል n ፕላስ en፣ Schülerin ተማሃሪት። ካልእ ኸኣ einige neutrale Nomen። Einige ብዙሕ ዘይኮነ ግን ውሕድ ኸኣ ወሓደ፣ ገሊኦም das ዓይነት ቃላት ብn ወይ en እቲ ፕሉራል ንገብሮ። ንኣብነት das Ohr እዝኒ፣ ear፣ die Ohren፣ das Auge ዓይኒ፣ die Augen፣ das Bett ዓራት፣ bed፣ die Betten። ካልእ ኸኣ ersetzen ንገብሮ ነቲኣ ንen ንገብሮ። Fremdwörter ካብ ካልእ ቋንቋ ዓይነት ቃላት ብma፣ um ወይ us ዝወደኡ። ሕጂ ነቲ ከም ኣብዚኣ ምሽ ብa ወዲኣ ድራማ፣ Drama ወይ Drama። ነቲኣ a ንድምስሳ en ንገብሮ እንተ ፕሉራል ክንገብር ደሊና። Datum ኸኣ ዕለት፣ date፣ um ንድምስሶ en ንገብሮ። Museum፣ museum ቤት መዘክር፣ um ንድምስሶ ኸኣ en ንገብሮ። እዚ ናይ ምምላጥ እዩ፣ ቀሊል ኣይኮነን። ብዙሕ ግዜ ክንሪኦ ኣለና፣ ድሕሪኡ ክንለምዶ ኢና። ሕጂ ብr ወይ er ፕሉራል ዓይነት እንታይ ዓይነት ቃላት ከምኡ ኣድልየና? ብዙሕ ብሓንቲ ሲላብል ዝኾነ neutrale Nomen das ዓይነት ቃላት፣ ገሊኦም ኸኣ ማስኩሊን፣ ገሊኦም ብዙሓት ዘይኮነ ግን ገሊኦም der ዓይነት Nomen ኸኣ። እቲ ፕሉራል ኸኣ ኩሉ ግዜ ዘይኮነ ግን ብዙሕ ግዜ oft ኡምላውት የድልየና። ምሽ a፣ e፣ ö፣ ü የድልየና። ንኣብነት das Haus ኖይትራል ምሽ ገዛ Haus፣ die Häuser ንገብሮ። ሕጂ ነቲኣ ኡምላውት የድልየና፣ ድሕሪኡ er። Buch ከም ኸኣ das Buch መጽሓፍ፣ book፣ ኡምላውት የድልየና፣ Bücher። Das Land ሃገር፣ country፣ እንደገና ኡምላውት የድልየና እዩ። Länder፣ die Länder። Das Licht ብርሃነ፣ light፣ die Lichter። ኣብዚኣ ኡምላውት የላን፣ ስለ ኡምላውት የብላትን። Das Wort ቃል፣ word፣ die Wörter። Das Kind ቆልዓ፣ child፣ die Kinder። Der Mann ሰብኣይ፣ die Männer። ሕራይ እንታይ ጽሒፈ ኣብዚ ኸኣ beachte feminine Nomen ማለት die ዓይነት ቃላት bilden den Plural nie auf er oder er። ማለት die ዓይነት ቃላት ብer ወይ er ፕሉራል የላን። ያ፣ ጥራሕ ወይ neutrale Nomen das ዓይነት ወይ maskuline der ዓይነት Nomen። ብዛሕቲ ካብ das ዓይነት። ሕጂ ንሪኦ ፕሉራል ብs ዝወደኡ። እዚ ብs ቀሊል እዩ። Maskuline, feminine und neutrale Nomen mit den Endungen a, i, o, u, y፣ ብእንግሊሽ y። ማለቱ ኩሎም der፣ die፣ das ዓይነት ቃላት ዝወደኡ ከም እዚኦም። ካልእ ኸኣ Fremdwörter aus dem Englischen፣ ካብ እንግሊሽ ዝኾነ ቃላት። ንኣብነት das Taxi፣ ታክሲ፣ ታክሲ ወይ ካብ፣ die Taxis ጥራሕ s የድልየና። Auto ከምኣ፣ ማኪና፣ ካር፣ Autos። Opa፣ ኣባሓጎ፣ grandfather፣ Opas። Sofa፣ ሳሎን፣ ሶፋ፣ Sofas። Foto፣ ፎቶግራፍ፣ Foto፣ Fotos፣ Fotos። Team፣ ጋንታ፣ Teams። Hobby፣ ፍሉይ ጎደሳ ጽሒፈዮ፣ ማለት ሆቢ፣ die Hobbys። ፓርቲ ኸኣ ፓርቲ፣ Partys፣ die Partys እምበር። ያ፣ ከም ናይ እንግሊሽ ማለቱ። ካልእ ኸኣ Familiennamen፣ ናይ ስድራ ቤት ሽም ማለቱ። ንኣብነት Familie Müller፣ ስድራ ቤት ሙለር፣ ሙለር፣ die Müllers ንገብሮ ጥራሕ s። ኦኬ፣ እዚ fremder Plural ካልእ ዓይነት ፕሉራል ማለቱ ክንፈልጥ ኣይክእልን ኢና። እዚ ናይ ምምላጥ እዩ። ንኣብነት das Visum፣ ቪዛ፣ ነቲ um ንድምስሶ a ንገብሮ፣ die Visa። ቪዛ ኣብ ጀርመን ፕሉራል እዩ። ኣብ ናይ ትግርኛ ወይ ናይ እንግሊሽ ሲንጉላር እዩ። ግን ሲንጉላር ናይ ጀርመን Visum ንብሎ። Visum፣ ቪዛ ግን ፕሉራል እዩ። Die Visa። Das Lexikon ኸኣ መዝገበ ቃላት ጽሒፈ፣ Wörterbuch ዓይነት ማለቱ ብጀርመን ኸኣ Lexikon፣ Lexikon፣ Lexika ንገብሮ። Das Komma፣ ኮማ ኸኣ ብእንግሊሽ comma ኸኣ die Kommata። ናይ ምምላጥ እዩ፣ ቀሊል ኣይኮነን፣ እፈልጥ እየ፣ ግን ደሓን ብዙሓት ከምዚ ዓይነት ቃላት የለን ኣብ ጀርመን። Der Index ኸኣ ኣምለካቲ፣ ብእንግሊሽ ኸኣ Index፣ die Indizes ንገብሮ፣ Indizes። ገሊኡ ቃላት ኸኣ ከምዚ ሓድሽ ዝወደኡ ፕሉራል ኤንዱንግ ኣይድለይዎም እዮም። ንኣብነት maskuline der ዓይነት und neutrale das ዓይነት ቃላት ዝወደኡ ከም er፣ en፣ el፣ chen፣ lein ከምኡ የብሎም። ሲንጉላር ልክዕ ከም ፕሉራል እያ ማለቱ። ጥራሕ ግን ሓንቲ ክትገብር ኣለኩም፣ ነቲ a፣ o፣ u ኡምላውት ክትገብሮ ኣለኩም። ኩሉ ግዜ ዘይኮነ ግን ብዙሕ ግዜ። ንኣብነት der Löffel ማንካ፣ ስፑን፣ die Löffel ልክዕ ከም ሲንጉላር እያ። ፕሉራል ከም ሲንጉላር። Der Fehler፣ ጌጋ፣ ሚስቴክ፣ die Fehler ኸኣ። Der Vater ኣቦ፣ father፣ ሕጂ ኡምላውት ኣድልየና እዩ። ነቲ a e ጌርናዮ፣ Väter፣ die Väter። Der Apfel፣ ቱፋሕ፣ ኣፕል፣ die Äpfel። ኣብዚኣ ኸኣ ኡምላውት ኣድልየና እያ። Das Mädchen ጓል፣ girl፣ die Mädchen። Das Fenster መስኮት ወይ ፊነስትራ፣ window፣ die Fenster። Der Ofen ኸኣ እቶን፣ ፎርኖ፣ Oven፣ die Öfen። ኣብዚኣ ሕጂ ኡምላውት ኣድልየና እዩ። እዚ ኸኣ ናይ ምምላጥ እዩ። ገሊኦም ቃላት ኸኣ ፕሉራል የብሎም፣ kein Plural፣ ጥራሕ ሲንጉላር፣ nur Singular። ንኣብነት das Glück። Das Glück ክልተ ክትኸውን ይኽእል እዩ ርጉሙ። ንኣብነት ዕድል፣ ዕድል ወይ ኸኣ ሓጎሳ፣ ወይ ሓጎስ። ብእንግሊሽ ወይ ላክ ኦር ፎርቹን ወይ ኸዓ ሃፒነስ። ንኣብነት ዕድል ኣሎኒ እንተ ክትብል ደሊኻ ich habe Glück ትብል። Ich habe Glück። ግን እንተ ኢልካ ich bin glücklich እሱ ማለቱ ሓጒሰ። ኦኬ፣ ብፍላይ የብሎም ቃላት ንግሉክ ኣብ ጀርመን። ብእንግሊሽ ከዓ ከም I'm happy ማለቱ ich bin glücklich። ግን ich habe Glück I'm lucky ማለቱ። ሕራይ፣ እዚኦም ኩሎም ፕሉራል የብሎም። ካልእ እዚ ናይ ምምላጥ እዩ ክንለምዶ ኣሎና። Die Liebe ፍቕሪ፣ ላቭ። Der Lärm ኣውረየ ጽሒፈ፣ ኖይዝ ማለቱ። Die Geduld ዓቕሊ፣ ፔሽንስ። Die Zeit ግዜ፣ ታይም። Das Geld ገንዘብ ወይ ሰልዲ፣ ማኒ። Das Vertrauen ትራስት፣ እምነት። Der Frieden ሰላም፣ ፒስ። Der Hunger ጥሜት፣ ሃንገር። Die Milch ጸባ፣ ሚልክ። ካልእ ኸዓ ሲንጉላር ዘይበሉ ጥራሕ ፕሉራል ኣለዎም። Kein Singular ጥራሕ ፕሉራል። ንኣብነት die Ferien ዕረፍቲ፣ ሆሊደይስ። Die Leute ሰባት፣ ፒፕል። Die Eltern ወለዲ፣ ፓረንትስ። Die Geschwister ኸዓ ኣይጽሕፍኳን። Die Geschwister እንታይ ማለቱ? ኣሕዋት ማለቱ። ብእንግሊሽ ኸዓ ሲብሊንግስ። Die Lebensmittel ብእንግሊሽ ግሮሰሪስ። ብትግርኛ ኸዓ ኣስቤዛ ማለቱ። Und die Kosten ዋጋ፣ ኮስት። እዚኦም ኩሎም ሲንጉላር የብሎም። በቃ ክኢልናዮ። ሽምን ኣመልካቲ ሽምን ኩሉ ሕጂ ተማሂርናዮ። ጽቡቕ። ይቐንለይ። ቻው።